ሓደ መዓልታዊ ትምገበኦምን ልሙዳትን ዝኾኑ ምግብታት ነቲ ኣብ ውሽጢ ማህፀን ዘሎ ዕሸል ዝጎድኡ ክኾኑ ከም ዝኽእሉ ትፈልጣ ዶ? እዞም ምግብታት ድራጋት ኣይኮኑን፣ መርዛማት ነገራት ኣይኮኑን፣ ልሙዳት ምግብታት እዮም። ኣብ እዋን ጥንሲ ምግቢ ንኽልተ እዩ ዝውሰድ ማለት እውን ነታ ኣዶን ነቲ ዕሸልን። እቶም ኣብቶም ምግብታት ዘለዉ ንጥረ ነገራት ድማ ንምዕባለ ልቢ፣ ሓንጎል ከምኡ እውን ንምዕባለ ሕማም ናይ ምክልኻል ስርዓት ናይቲ ዕሸል ዓብዪ ኣስተዋፅኦ እዩ ዘለዎ። ኣብዚ ግን ብዙሓት ሰባት ዘይዛረብሉ ሓደ ነገር ኣሎ። ኣብቶም መዓልታዊ ትምገበኦም ልሙዳት ዝኾኑ ምግብታት ነቲ ኣብ ማህፀን ውሽጢ ዘሎ ዕሸል ክጎድኡ ዝኽእሉ ነገራት ክህልው ይኽእሉ እዮም። እዞም ልሙዳት ዝኾኑ ምግብታት ኣብ መዓልታዊ ህይወትና ክንምገቦም ንኽእልን ዝኾነ ዓይነት ጉድኣት ዘየምፁን እዮም። ግን ድማ ኣብ እዋን ጥንሲ ሕቡእ ብዝኾነ መንገዲ ነቲ ኣብ ውሽጢ ማህፀን ዘሎ ዕሸል ክጎድኡ ይኽእሉ እዮም። እዞም ምግብታት ግን ኩሉ ግዜ ሓደገኛታት ኮይኖም ዘይኮነ ሓሊፎም ግን ኣብ ውሽጦም ባክተርያታት፣ ጽገተኛታት ሓሳኹ ከምኡውን መርዘማት ነገራትን እቲ ዕሸል ክከላኸሎም ዘይኽእሉ ነገራት ዝሓዙ ክኾኑ ስለ ዝኽእሉ እዩ። በዚ መሰረት ኣብ ናይ ሎማዓንቲ ቪድዮና 7 ኣብ እዋን ጥንሲ ዘይፍቀዱ ወይ ድማ ነቲ ኣብ ውሽጢ ማህፀን ዘሎ ዕሸል ክጎድኡ ዝኽእሉ ምግብታትን ብምቕፃል ድማ ንምዕባለን ዕቤትን ነቲ ኣብ ውሽጢ ማህፀን ዘሎ ዕሸል ጠቐምቲ ዝኾኑ 7 ምግብታት ክርኢና። ስለዚ ብቐጥታ ናብቶም 7 ኣብ እዋን ጥንሲ ዘይፍቀዱ ምግብታት ክንመፅእ እንተለና ኣብ መጀመርታ ንረኽቦ ጥረ ወይ ድማ በአግባቡ ዘይበሰለ ስጋ እዩ። ጥረ ወይ ድማ በአግባቡ ዘይበሰለ ስጋ ክንብል እንተለና ናይ ከፍቲ ክኸውን ይኽእል፣ ናይ ጤል ክኸውን ይኽእል፣ ወይ እውን ናይ ዓሳ ክኸውን ይኽእል። ንኣብነት ሓንቲ ኣዶ ኣብ ሬስቶራንት ከይዳ ምግቢ እንተበሊዓ ክረአ እንተሎ እቲ ምግቢ ፍሬሽን ካብቲ ዝነበረ ወይ ድማ ካብቲ ልሙድ ዝኾነ ነገር ዝተፈለየ ዘይብሉ ምግቢ እዩ። ኣብቲ ውሽጢ ምግቢ ግን ብዓይኒ ዘይረአዩ ብማይክሮስኮፕ ጥራሕ ክረአዩ ዝኽእሉ ደቀቕቲ ዝኾኑ ጽግዕተኛ ሓሳኹን ተህዋስያንን ክህልው ይኽእሉ እዮም። ካብዚኣቶም እቲ ሓደ ቶክሶፕላዝማ ጎንዲ ዝበሃል እዩ። እዚ ኣብዛሕትኡ ግዜ ኣብ ዓበይቲ ሰባት ወይ ድማ ኣብ ኣባፅሕ ሰባት ዝኾነ ዓይነት ምልክት የርእን። ኣብ እዋን ጥንሲ ግን ብመድሓንቲ ሓሊፉ ነቲ ኣብ ውሽጢ ማህፀን ዘሎ ዕሸል ከጥቅዕ ወይ ድማ ክጎድእ ይኽእል እዩ። በዚ መሰረት ድማ ንናይ ሓንጎልን ናይ ዒንትን ምዕባለ ክጸልዩ ይኽእል እዩ። ከም ውፅኢት ድማ ኣብቲ ዕሸል መትናዊ ጉድኣት፣ ናይ ምርኣይ ፀገም ከምኡ እውን ናይ ዕቤትን ምዕባለን ምድንጓይ ክህሉ ይኽእል እዩ። ካብኡ ሓሊፉ ድማ ክሳብ ምንጻል ጥንሲ ክበፅሕ ይኽእል እዩ ማለት እዩ። ናይዚ እቲ ዝኸፍአ ነገሩ ድማ ኣብዛሕትኦም ሰባት በዚ ተለኺፎም ምንባሮም ፈፂሞም ኣይፈልጡን። ነዚ ድማ ምክልኻል ኣዝዩ ኣገዳሲ ዝኾነ እቲ ስጋ ብኣግባቡ ክበስል እንተሎ ግን እቶም ተህዋስያን ክጠፍኡ ይኽእሉ እዮም። ስለዚ ኣብ እዋን ጥንሲ ስጋ ኣብ ትበልዓሉ እዋን ንጥዕናን ንውሕስናን እቲ ዕሸል ክበሃል እቲ ስጋ ብኣግባቡ ዝበሰለ ክኸውን ይግባእ። እቲ ካልኣይ ኣብ እዋን ጥንሲ ክትወስድኦ ዘይብልክን ምግቢ ድማ ፓስቸራይዝድ ዘይኮነ ወይ ድማ ጻልጣ ጸባ እዩ። ፓስቸራይዜሽን ማለት ጸባ ንዝተወሰኑ ሰከንድታት ኣብ ሙቐት ንኽጸንሕ ብምግባር እቶም ኣብ ውሽጢ ዘለዉ ጎዳእቲ ዝኾኑ ባክተርያታትን ተህዋስያንን ንኽጠፍኡ ናይ ምግባር ከይዲ እዩ። በዚ ደረጃ እዚ ዘይሓለፈ ጸባ ድማ ንጥኑሳት ውሑስ ኣይኮነን። ጸባ ብሰፊሑ ኣብ ጥቕሚ ዝውዕልን ጥዑይን ውሑስን ዝኾነ ምግቢ እዩ፣ ግን ድማ ኣጠቓቕምኡ እንተፈሊጥናዮ እዩ። ፓስቸራይዝድ ዘይኮነ ጸባ ድማ ኣብ ውሽጡ ሊስተርያ ሞኖሳይቶጅን ዝበሃል ኣዝዩ ሓደገኛ ዝኾነ ባክተርያ ዝሓዘ እዩ። ናይዚ ባክተርያ ጸገሙ ድማ ኣብ ውሽጢ ጸባ ምህላው ዘይኮነ ባህሪ እዩ። ኣብ ዝሑል ኩነታት ኣየር ክጸንሕ ይኽእል፣ ኣብ ውሽጢ ፍሪጅ ዝዘሓሉ ምግብታት ክጸንሕ ይኽእል። ከምኡ እውን እታ ኣዶ ፓስቸራይዝድ ዘይኮነ ጸባ ክትሰቲ እንተላ ብመድሓኒት ኣቢሉ ናብቲ ዕሸል ብምብፃሕ ጉድኣት ከብፅሕ ይኽእል እዩ። በዚ መሰረት ሕርሲ ካብቲ ክመጦ ዝግብኦ ኣቐዲሙ ክመፅእ ይኽእል፣ ብሂወት ዘየለ ናፅላ ክውለድ ይኽእል ወይ ድማ ስቲል በርዝ ንብሎ ማለት እዩ። ከምኡ እውን ኣብቲ ህፃን ምስ ተወለደ ከቢድ ዝኾነ ረኽሲ ከጋጥም ይኽእል እዩ ማለት እዩ። ኣብ ኣዶ ዝረኣዩ ምልክታት ድማ ኣዝዮም ቀለልቲ እዮም፣ ዘየለዉ እውን ክኾኑ ይኽእሉ እዮም። ስለዚ ኣብዚ እቲ ቁልፊ ነገር ኣብ እዋን ጥንሲ ፓስቸራይድ ዝኾነ ጸባ ምጥቃም ወይ ድማ ብኣግባቡ ዝፈልሐ ጸባ ምጥቃም ኣገዳሲ ነገር እዩ። ቅድሚ ናብቲ ሳልሳይ ኣብ እዋን ጥንሲ ክውሰድ ዘይብሉ ምግቢ ምስጋርና ክሳብ ሕጂ ትረኽብዎ ዘለኹም ጥዕናዊ ሓበሬታ እንተፈቲሕምዎ ነዛ ቪድዮ ላይክ ክትብልዋ ተለኹም እዚ መልእኽቲ ናብ ብዙሓት በፂሑ ንብዙሓት ስለ ዝረብሕ ላይክ ምግባርን ናብዚ ቻናል ሓደስቲ እንተኮይንኩም ድማ ሰብስክራይብ ብምግባር ቤተሰብ ኩኑ። እዚ ጥዕናኹም ተውሕስሉ ቻነልኩም ፓኖራማ ቲቪ እዩ። ሳልሳይ ልዑል ናይ ሜርኩሪ ትሕዝቶ ዘለዎም ዓሳታት። ዓሳ ኣብዛሕትኡ ግዜ ንጥዕናና ጠቓሚ ዝኾነ ምግቢ እንዳተባሃለ እዩ ዝዝረብ፣ ብርግፅ እውን እዩ። ግን ድማ ኩሎም ዓይነታት ዓሳ ሓደ ዓይነት ኣይኮኑን። ሓደ ዓበይትን ሃደንትን ዝኾኑ ዓሳታት ድማ ምስ ግዜ ብዙሕ ዝመጠኑ ሜርኩሪ ኣብ ውሽጦም ከጠራቕሙ ይኽእሉ እዮም። ካብቶም ዓሳታት ንምጥቃስ ዝኣክል ድማ ከም ሻርክ፣ ስዎርድ ፊሽ፣ ኪንግ ማክረል ከምኡ እውን ዓበይቲ ቱና ዝበሃሉ ዓሳታት ይርከብዎም።
ኣብዚ ድማ ሜርኩሪ ንምንታይ እዩ ክንዲ ዝኣክል ኣገዲሱ ንርአ? ምክንያቱ ሜርኩሪ ኣዝዩ መርዛምነት ዘለዎ ብረታዊ ባእታ እዩ። ናብ ሰውነትና ብምእታው ድማ ክጠራቐም ይኽእል እዩ። ከምኡውን ብመድሓንቲ ሓሊፉ ነቲ መትናዊ ስርዓት ናይቲ ዕሸል ክጎድእ ይኽእል እዩ። ከምኡውን ሓንጎል ናይቲ ዕሸል ኣብ ዝምዕብለሉ እዋን ኣዝዩ ተኣፋፊ እዩ። እቲ መትናዊ ስርዓት ናይቲ ዕሸል ኣብ ከምዚ ዝበለ ኩነታት ወይ ድማ ኣብቲ ናይ ምምዕባል ደረጃ እንዳሃለወ ንእሽተይ ዝኾነት ጉድኣት ዋላ እንተጋጢማ ድማ ናይ ምምሃር ክእለት፣ ናይ ምግንዛብ ክእለት ከምኡውን ናይ ምንቅስቓስ ክእለት ምዕባለታት ናይቲ ዕሸል ክጸሊ ይኽእል እዩ። እዚ ማለት ግን ኩሎም ዓይነታት ዓሳ ሓደገኛታት እዮም ማለት ኣይኮነን። ምክንያቱ ንምዕባለ ሓንጎል ናይቲ ዕሸል ዝጠቕሙ ጠቐምቲ ዝኾኑ ዓይነታት ዓሳ እውን ኣለዉ እዮም። እዚኣቶም ከመይ ኢና ንጥቀመሎምን እዞም ዓሳታት እውን ከመይ ዓይነት ዓሌታት ዓሳታት እዮም ከምኡውን ኣጠቓቕምኦም እውን ድሓር ክንርኢና ማለት እዩ። እቲ ራብዓይ ኣብ እዋን ጥንሲ ክውገድ ዘለዎ ምግቢ ድማ ዘይበሰለ እንቋቑሖ እዩ። ሕጂ ድማ ነቲ ኣብ ገዛና ውሽጢ ልሙድ ዝኾነ ነገር ንምምፃእ ዘይበሰለ እንቋቑሖ ማለት እዩ። ዘይበሰለ እንቋቑሖ ኣብ ዝተፈላለየ ምግብታትና ኣካቲትና ክንጥቀመሉ ንኽእል ኢና። ከምኡውን ብመልክዕ ዝተፈላለየ ፀብሕታት ጌርና እውን ክነዳልዎ ንኽእል ኢና። ኣብዚ እቲ ዝዓበየ ፀገሙ ናይ ሳልሞኔላ ረኽሲ እዩ። ኣብ ጥንሲ ድማ እዚ ከቢድ ይገብሮ ምክንያቱ ቀልጢፉ ዋሕዲ ማይ ከጋጥም ይኽእል እዩ። በዚ ረኽሲ እዚ ዝፍጠር ረስኒ ድማ ነቲ ዕሸል ከጨንቆ ይኽእል እዩ። ንምሕዋዩ እውን ምድንጓይ ኣሎ። ነዚኡ ድማ ብኣግባቡ ምውሳድ ኣገዳሲ ዝኾነ ብርግፅ ዝበሰለ እንቋቑሖ ንዕቤትን ምዕባለን እቲ ኣብ ውሽጢ ማህፀን ዝርከብ ዕሸል ዝጠቕሙ ዝተፈላለዩ ንጥረ ነገራት ፕሮቲን ከምኡውን ኮሊንን ዝሓዘ እዩ። እዚ ክበሃል እንተሎ ግን ብኣግባቡ ክበስል እንተሎ እዩ። ስለዚ ኣብ እዋን ጥንሲ ሙሉእ ብሙሉእ ዘይበሰለ እንቋቑሖ ምጥቃም ክውገድ ኣለዎ ማለት እዩ። እቲ ሓምሻይ ድማ ልዑል ናይ ካፊን መጠን እዩ። ኣብዚ ብዙሓት ሰባት እዮም ዝጋገዩ ኣብ እዋን ጥንሲ ካፊን ሙሉእ ብሙሉእ ዝተኸልከለ እዩ ዝመስሎም፣ ግን ድማ ልዑል ዝመጠኑ ካፊን እዩ ዝተኸልከለ። ብዝተወሰነ ደረጃ ካፊን ምጥቃም ይከኣል እዩ። ሓንቲ ጥንስቲ ኣዶ ልዑል ዝመጠኑ ካፊን ክትጥቀም እንተላ እቲ ፀገሙ ድማ ካፊን ብመድሓንቲ ክሓልፍ ዝኽእል ምዃኑ እዩ። እቲ ካፊን ብመድሓንቲ ኣቢሉ ናብቲ ዕሸል ምስ በፅሐ ድማ ልክዕ ከም ዓብዪ ሰብ ነቲ ካፊን ብኣግባቡ ክሕቆ ይኽእልን። ከምኡውን እታ ኣዶ ልዑል ዝመጠኑ ካፊን ትወስድ እንተኮይና ኣብ መድሓንቲ ዘለዎ ዋሕዚ ደም ክቕንስ ይኽእል እዩ። ከምኡውን እቲ ዕሸል ትሑት ክብደት ሃልይዎ ንክውለድ እውን ምክንያት ክኸውን ይኽእል እዩ። ካፊን ካብዚ ብተወሳኺ ናይቲ ዕሸል ናይ ልቢ ውቅዒት ሬት እውን ከዛብዕ ይኽእል እዩ። ኣብዚ ግን እቲ ዋና ጉዳይ ካፊን ብሕቡእ ዝጠራቐም ምዃኑ እዩ። እቲ ካፊን ንብሎ ንጥረ ነገር ድማ ኣብ ቡን፣ ኣብ ሻሂ፣ ኣብ ቸኮሌት ከምኡውን ኣብ ናይ ኢነርጂ መስተታት ይርከብ እዩ። ብዙሓት ሰባት ድማ መጠን ናይ ካፊን ብዙሕ ግዜ ኣየድውሉን ወይ ድማ ሸለል እዮም ዝብልዎ። ኣብ እዋን ጥንሲ እውን ምምጥጣን ኣዝየ ኣገዳሲ እዩ። ብሓፈሻ ድማ ሓንቲ ጥንስቲ ኣዶ ኣብ መዓልቲ ትሕቲ 200 ሚሊግራም ዝኸውን ካፊን ጥራሕ እያ ክጥቀም ዝግባእ ማለት እዩ። እቲ ሻድሻይ ኣብ እዋን ጥንሲ ክውሰድ ዘይብሉ ነገር ድማ ኣልኮል እዩ። ኣልኮል ይትረፍ ኣብ እዋን ጥንሲ ንካልኦት ሰባት እውን ዝምከር ኣይኮነን። ኣብ እዋን ጥንሲ ድማ ውሑስ ዝበሃል ናይ ኣልኮል መጠን የለን። ኣልኮል ድማ ብቐጥታ ናብ ዑደት ደም ናይቲ ዕሸል እዩ ዝሓልፍ። በዚ መሰረት ኣልኮል ኣብ ምዕባለ ሓንጎል መትናዊ ቅርፂ ከምኡውን ኣብ ፈጣጥራ ገፅ ናይቲ ዕሸል ጣልቃ ክኣቱ ይኽእል እዩ። እዚ ከዓ ንፌታል ኣልኮል ስፔክትረም ዲስኦርደር ዝበሃል ናይ ዕድመ ድልክዕ ዝኾነ ፀገም ከቃልዕ ይኽእል እዩ። በዚ መሰረት እቲ ዕሸል ትሑት ዝኾነ ኣይኪዩ ከምኡውን ትሑት ዝኾነ ናይ ምዝካር ብቕዓትን ካልኦትን ዝበሉ ፀገማት ከጋጥሞ ይኽእል እዩ። እዚ ማለት ዝኾነ ዓይነት ኣልኮል ዘይምውሳድ ንዝኾነ ዓይነት ጉድኣት ኣየቃልዕን። እዚ ከዓ ሓደ ካብቶም ኣብ ምዕባለ ዕሸላት ዘጋጥሙ ጉድኣታት ክንከላኸሉ ንኽእል እዩ። ሻውዓይ ዘይተሓፀቡ ፍራምረን ኣሕምልትን። እዚ ቀሊል ክመስል ይኽእል እዩ፣ ግን ድማ ብዙሕ ግዜ ሸለል ተባሂሉ ዝሕለፍ ነገር እዩ። ፍረሽ ዝኾኑ ፍራምረታትን ኣሕምልትን ብፍላይ ብኣግባቡ እንተዘይተሓፂቦም ፅግዕተኛ ሓሳኹ ባክተርያታት ከምኡውን ንፀረ ባልዕ ተባሂሎም ዝውሰኹ መድሓኒታት ኣብ ልዕሊኦም ሒዞም ክኾኑ ይኽእሉ እዮም። ኣብ እዋን ጥንሲ ድማ ዋላ ንእሽተይ ረኽሲ ትኹን ከቢድ ዝኾነ ተፅዕኖ ክህልዋ ይኽእል እዩ። ስለዚ ኣብዚ እቲ ቀሊልን ውሕስን ዝኾነ ኣገባብ ፍረሽ ዝኾኑ ፍራምረን ኣሕምልትን ክንበልዕ እንተለና ብፍላይ ድማ ጥኑሳት ኣዴታት ክኾና ተለኽን ብኣግባቡ ምሕፃብ የድሊ ማለት እዩ። ክሳብ ሕጂ እቶም 7 ኣብ እዋን ጥንሲ ክውሰዱ ዘይብሎም ምግብታት ርኢና ኢና። ጥንሲ ካብ ኩሉ ነገር ምኽልካል ማለት ኣይኮነን። እንታይ ደኣ እቲ ኣብ ውሽጢ ማህፀን ዘሎ ዕሸል ብኣግባቡ ማዕቢሉን በፂሑን ምእንቲ ኣብቲ ሰዓቱ ክውለድ እቲ ዘድሊ ኣመጋግባን ጥንቃቐ ምግባርን እዩ። ካብዚ ብምቕፃል ድማ እቶም 7 ዕቤትን ምዕባለን እቲ ህፃን ከምኡውን ሓፈሻዊ ጥዕና ኣዶ ንምሕላው ዝሕግዙ 7 ኣብ እዋን ጥንሲ ተመረፅቲ ዝኾኑ ምግብታት ክንርኢ ኢና። ስለዚ ናብቲ ቀዳማይ ኣብ እዋን ጥንሲ ተመራፂ ዝኾነ ምግቢ ክንመፅእ እንተለና ቅድም ክንብል ብኣግባቡ ዘይበሰለ እንቋቑሖ ኣብ እዋን ጥንሲ ተመራፂ ከም ዘይኮነን ውሑስ ከም ዘይኮነ ርኢና ነርና። ሕጂ ድማ ብኣግባቡ ዝበሰለ እንቋቑሖ ኣብ እዋን ጥንሲ ተመራፂ ዝኾነ ምግቢ እዩ ማለት እዩ። እንቋቑሖ ድማ ኣብ እዋን ጥንሲ ካብቶም ኣዝዮም ተመረፅትን ሙሉኣትን ዝኾኑ ምግብታት ሓደ እዩ። ኣብ ውሽጡ ድማ ልዑል ፅሬት ዘለዎ ፕሮቲን፣ ኮሊን፣ ጥዑያት ስብሕታት፣ ቪታሚን ቢ12
ከምኡ እውን ሴሊኒየምን ዝሓዘ እዩ። ካብዚኣቶም ድማ ንምዕባለን ዕብየትን ዕሸል ኣዝዩ ጠቃሚ ዝኾነ ኮሊን እዩ። ኮሊን ኣብ ምፍጣር ናይቲ ዕሸል ናይ ሓንጎል ዋህታት ናይ ምዝካር ምዕባለ ከምኡ እውን ናይ ኒውራል ቲዩብ ምዕባለ ንክመሓየሽን ከምኡ እውን ኣብቲ ዕሸል ዘላቒ ዝኾነ ናይ ምግንዛብ ክእለት ኣብ ምምሕያሽ ብቐጥታ ዝተተሓሓዘ እዩ። ብዘይ እኹል ኮሊን ድማ ምዕባለ ናይቲ ዕሸል ኣብቲ ዝድለ ደረጃ ክበፅሕ ኣይኽእልን። ከምቲ ቅድም ክንብል ዝበልናዮ ድማ ኣብዚ እንቋቑሖ ትምገባ እንተለኽን ጥኑሳት ኣዴታት ልዑል ጥንቃቐ ክትገብራ ይግባእ። እቲ እንቋቑሖ ዘይበሰለ ንኸይኸውን ማለት እዩ። እቲ ብኣግባቡ ዝበሰለ እንቋቑሖ ግን ንምዕባለን ዕብየትን እቲ ኣብ ማህፀን ዝርከብ ዕሸል ኣዝዮም ጠቕምቲ ዝኾኑ ንጥረ ነገራት ዝሓዘ ስለ ዝኾነ ዝበሰለ እንቋቑሖ ኣብ እዋን ጥንሲ ካብቶም ተመረፅቲ ዝኾኑ ምግብታት ሓደ እዩ። ካልኣይ ኣብ እዋን ጥንሲ ተመረፅቲ ዝኾኑ ምግብታት ድማ እቶም ቆፅሎት ዝበሃሉ ኣሕምልቲ ወይ ድማ እቶም ሊፊ ግሪንስ ዝበሃሉ ኣሕምልቲ እዮም ማለት እዩ። እዚኣቶም ድማ ስፒናች፣ ኬል ከምኡ እውን ካልኦት ተመሳሰልቲ ኣሕምልቲ እዮም ማለት እዩ። እዚኣቶም ኣብ እዋን ጥንሲ ተመረፅቲ ዝኾነሉ ምክንያት ድማ ኣብ ውሽጦም ልዑል ናይ ፎሌት ትሕዝቶ ስለ ዘሎ እዩ። ብሓፈሻ ድማ ኣብ ውሽጦም ፎሌት፣ ኣይረን፣ ፋይበር፣ ማግኔዝየም፣ አንቲኦክሲዳንታትን ዝሓዙ እዮም። ብፍላይ ድማ ፎሌት ኣብቶም ናይ መጀመርታ ናይ ጥንሲ እዋናት ኣዝዩ ኣገዳሲ ነገር እዩ። ምክንያቱ ንምዕባለ ኒውራል ቲዩብ ኣዝዩ ኣገዳሲ ስለ ዝኾነ እዩ። እዚ ኒውራል ቲዩብ ዲቨሎፕመንት ወይ ድማ ኒውራል ቲዩብ ምዕባለ ድማ ናይ ሓንጎል ምዕባለ፣ ናይ ዕቱብቲ ዓንዲ ሕቖ ምዕባለ፣ ናይ ዲኤንኤ ፍርያትን ቅልጡፍ ዝኾነ ናይ ዋህያታት ምምቃልን ዘጠቓለለ እዩ። ኣይረን እውን ብተመሳሳሊ ጠቃሚ እዩ። ምክንያቱ ኦክስጅን ንምጓዓዝን ዋሕዲ ደም ንከይፍጠር ወይ ድማ ኣኔምያ ንከይፍጠር ንምክልኻል ይሕግዝን እዩ። ሳልሳይ ኣብ እዋን ጥንሲ ተመረፅቲ ዝኾኑ ምግብታት ድማ ጥራምረ ኣእኻል እዮም። እዚኣቶም ዝተመጣጠነ ጉልበትን ናይ ኣትክልቲ ፕሮቲንን ዝርከቦም እዮም። ካብኣቶም ንምጥቃስ ዝኣክል ድማ ብርስን፣ ዓተር ከምኡ እውን ናይ ባሎንጓ ዘርኢ ዘለዎም ጥራምረ ኣእኻላት እዮም። እዚኣቶም ድማ ኣብ እዋን ጥንሲ ጉልበት ንምምጣን ምሕቃቅ ምግቢ ንምቅልጣፍን ድርቀት ንምክልኻልን ይሕግዙ። ኣብ እዋን ጥንሲ ናይ ጉልበት ጠለብ ይውስኽ እዩ። በዚ መሰረት ድማ ጥራምረ ኣእኻል ነዚ ንምምጣንን ንምስትኽኻልን ኣዝዮም ተመረፅቲ እዮም። ራብዓይ ኣብ እዋን ጥንሲ ተመረፅቲ ዝኾኑ ምግብታት ድማ ውሑሳት ዝኾኑ ፍራምረታት እዮም። እዞም ፍራምረታት ብተፈጥራዊ መንገዲ ኣብ ሰብነትክን እኹል ናይ ማይ ምምጣን ንክህሉን ዝተፈላለዩ ጠቐምቲ ዝኾኑ ቪታሚናትን ዝሓዙ እዮም። በዚ መሰረት ቪታሚን ሲ ዝተፈላለዩ አንቲኦክሲዳንታት ኣብ ሰብነትክን እኹል ናይ ማይ ምምጣን ንክህሉ ከምኡ እውን ናይ ጉልበት ምምጣን ንክህሉ ይሕግዙ ማለት እዩ። ቪታሚን ሲ ኣብ ሰብነትክን ናይ ኣይረን ምምጣጥ ከይዲ ንክመሓየሽ ይገብር። እቲ ካብኣቶም ዝርከብ እኹል ማይ ድማ ነቲ ኣብ ውሽጢ ማህፀን ነቲ ዕሸል ሒዙ ዘሎ ፈሳሲ ወይ ድማ እቲ ኣምኒዮቲክ ፍሉይድ ዝበሃል ንክመጣጠን ይሕግዝ ማለት እዩ። ሕጂ እውን ከምቲ ቅድም ክንብል ዝበልናዮ እዞም ፍራምረታት ብኣግባቡ ክሕፀቡ ኣለዎም። ሓምሻይ ኣብ እዋን ጥንሲ ተመረፅቲ ዝኾኑ ምግብታት ድማ ሙላእ ኣእኻል እዮም። ዓረስ፣ ቡናዊ ሩዝ፣ ስገም እዚኣቶም ብፋይበር ዝተፈላለዩ ኮምፕሌክስ ዝኾኑ ካርቦሃይድሬታትን ቢ ቪታሚናትን ዝማዕበሉ እዮም። ካብዚኣቶም ዝወፅእ ጉልበት ድማ ዝተመጣጠነን ቀፃልነት ዘለዎን እዩ። እዚ ከዓ ኣብ እዋን ጥንሲ ናይ ደም ሽኮር መጠን ብሓደ ግዜ ልዕል ንኸይብልን ድኻም ንኸይህሉን ይከላኸል ማለት እዩ። እቶም ሻድሻይ ኣብ እዋን ጥንሲ ተመረፅቲ ዝኾኑ ምግብታት ድማ ጥዑያት ስሕብታት እዮም። እዚኣቶም ድማ ንምዕባለ ከምኡ እውን ንምፍጣር መትናዊ ስርዓትን ሓንጎልን ሓገዝቲ እዮም። እቶም ምግብታት ድማ ኣቮካዶ፣ ዘይተውልዕ፣ ፉልን ካልኦትን ይርከብዎም። እዞም ምግብታት ድማ ኣብ ውሽጦም ኦሜጋ 3 ስብሓዊ ኣሲዳት ዝሓዙ ስለ ዝኾኑ ንምዕባለ ሓንጎል ንምፍጣር ረዒንትን መትናዊ ስርዓትን ከምኡ እውን ንምምጣን ሆርሞናት ይሕግዙ እዮም። ናይ ዕሸል ሓንጎል ካብ ስብሒ መሰረት ዝገበረ ቅርፂ ዝተሰርሐ እዩ። በዚ መሰረት ኣብቲ ኣመጋግባ ናይታ ኣዶ ጥዑያት ስብሕታት የለውን ማለት ዘይሙሉእ ዝኾነ ምዕባለ ናይ መትንታት ይህሉ ማለት እዩ። እቲ ሻውዓይ ኣብ እዋን ጥንሲ ተመራፂ ዝኾነ ምግቢ ድማ ዓሳ እዩ። ዓሳ ደኣ ቅድም ክትብል ኣብ ጥንሲ ክካተቱ ካብ ዘይብሎም ምግብታት ጠቂስካዮን ዲኻ ክትብሉ ትኽእሉ ኢኹም። ሽዑ ዝበልክዎ ግን ልዑል ናይ ሜርኩሪ ትሕዝቶ ዘለዎም ምግብታት እዮም። ስለዚ ዓሳ ኣብ እዋን ጥንሲ ክትምገባ እንተለኽን እቲ ትምገቦ ዓሌት ዓሳ ኣዝዩ ወሳኒ እዩ ማለት እዩ። ምክንያቱ እቶም ልዑል ናይ ሜርኩሪ ትሕዝቶ ዘይብሎም ዓሳታት ንምዕባለ ሓንጎል ናይቲ ዕሸል ኣዝዮም ብሉፃትን ተመረፅትን ዝኾኑ ምግብታት እዮም። በዚ መሰረት ካብቶም ጉድኣት ዘይብሎም ዓሌት ዓሳታት ማለት እውን ልዑል ናይ ሜርኩሪ መጠን ዘይብሎም ዓሳታት ልዑል ፅሬት ዘለዎ ፕሮቲን፣ ኦሜጋ 3 ሰብሓዊ ኣሲዳት ማለት እውን ኤፒኤን፣ ዲኤችኤን ዝበሉ ከምኡ እውን ኣዮዲንን ቪታሚን ዲን
ይርከብ ማለት እዩ። DHA ብፍላይ ኣብዚ ኣዝዩ ጠቓሚ እዩ። ምክንያቱ ንምፍጣር ቅርፂ ሓንጎል፣ ንምዕባለ ኣዒንትን መትናዊ ስርዓትን ይሕግዝ እዩ። ብፍላይ ድማ ድሓር ናይ ምግንዛብ ክእለት ናይቲ ዕሸል ንምምሕያሽ እውን ይጠቅም እዩ ማለት እዩ። ስለዚ እቶም ኣብ እዋን ጥንሲ ውሑሳት ዝኾኑን ጠቐምቲ ዝኾኑን ዓይነታት ዓሳ ድማ ሴመን ዝበሃል ዓሳን ሳርዲንን ይርከብዎም። ኣብ እዋን ጥንሲ ክውገዱ ዘለዎም ዓይነታት ዓሌት ዓሳታት ድማ ከም ሻርክ ኪንግ ማክረልን ታይል ፊሽ ዝበሃሉ ኣዝዩ ልዑል ናይ ሜርኩሪ ትሕዝቶ ዘለዎም ዓሳታት እዮም። ስለዚ ብሓፈሻ እቶም ኣብ እዋን ጥንሲ ክካተቱ ዘይብሎም 7 ምግብታትን ብምቕፃል ድማ ንዕብየትን ምዕባለን እቲ ኣብ ማህፀን ውሽጢ ዘሎ ዕሸል ዝጠቕሙ ዝተፈላለዩ 7 ተመረፅቲ ዝኾኑ ምግብታት ርኢና ኢና። ናይ ሎማዓንቲ ዝነበረኒ ትሕዝቶ እውን ነዚ ይመስል ነይሩ ማለት እዩ። እዚ መልእኽቲ ድማ ንብዙሓት ኣዴታት ኣብ ኣመጋግባ ዘለወን ግንዛበ ንምምሕያሽን ግንዛበ ንምፍጣር ዝጠቅም ስለዝኾነ ላይክ ብምግባር ናብ ብዙሓት ንኽበፅሕ ግበሩ። ናብዚ ቻነል ሓደሽቲ እንተኮይንኩም ድማ 100,000 ሰብስክራይበር እስክንመልእ ዝተወሰኑ ሰብስክራይበራት ተሪፎሙና ስለዘለዉ ሰብስክራይብ ብምግባር ከም ዝበሉ ጠቐምቲ ዝኾኑ ጥዕናዊ ሓበሬታት ብቐሊሉ ንክበፅሑኩም ግበሩ። እዚ ጥዕናኹም ተውሕስሉ ቻነልኩም ፓኖራማ ቲቪ እዩ። ኣብ ቀፃሊ እውን ብተመሳሳሊ ትሕዝቶ ክንራኸብ ኢና። በብዘለኹምዎ ሰላምን ጥዕናን ተመነ ስሰና እዩ።